ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ። ኣብ ህይወትኩም ምሉእ ጥዕና፣ ኣብ ስራሕኩም ዓወትን ኣሳልጦን ብምምናይ፣ ንናይ ሎሚ ዜናታት ስፖርት ንፍልም ኣለና። ክቡራት ተኸታተልትና፣ ሰዓቡና። ኣብ ሲነማ ሰመረ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ኣሌክሳንደር ኢሳቕ ንክለቡ ተኣምር ሰሪሑላ። ምስ ክለብ ሪያል ሶሴዳድ ዝጻወት ኤርትራዊ መበቆል ዘለዎ ሽወደናዊ ኣሌክሳንደር ኢሳቕ ምስታ ስጳኛዊት ክለብ ካብ ዝጽንበር ድንቂ ዓወታት ክጎናጸፍ ከም ዝጸንሐ ዝፍለጥ ኮይኑ፣ ብሰንበት ምሸት ኣንጻር ክለብ ቫላዶሊድ ኣብ ዝተገብረ ግጥም ላሊጋ ኣብ ሻድሻይን መበል 16 ደቃይቕን ክልተ ዝነኣዳ ሸቶታት ብምምዝጋብ ብሉጽ ብቕዓቱ ኣንጸባሪቑ። ብዘይካዚ ኣብ መበል 28 ደቂቕ ኣከፋፋሊ ዴቪድ ሲልቫ፣ ኣብ መበል 35 ደቂቕ ድማ ኣከፋፋሊ ዓድናን ጃኑዛይ ክልተ ሸቶታት ንሪያል ሶሴዳድ ከስዕቡላ እንከለዉ፣ ኣጥቃዓይ ቫላዶሊድ ብራዚላዊ ማርከስ ኣንድሬ ኣብ መበል 82 ደቂቕ መምለሲት ገዛ ሸቶ ምስ ኣመዝገበ ኸኣ ሪያል ሶሴዳድ ኣብ ልዕሊ ቫላዶሊድ 4 ብ1 ተዓዊታ ወጽያ። ኣብ ላሊጋ 59 ነጥቢ ሒዛ ኣብ ሓምሻይ ደረጃ ተሰሪዓ ዘላ ሪያል ሶሴዳድ ካብታ ኣብ ራብዓይ ደረጃ ዘላ ክለብ ሴቪያ ብ15 ነጥቢ ተበሊጻ ብምህላዋ ዝመጽእ ዓመት ኣብ ሻምፒዮንስ ሊግ ናይ ምስታፍ ዕድላ ድሮ ቂሂሙ ይርከብ። ኣሌክሳንደር ኢሳቕ ኣብ ዝሓለፈ ግዜ ሓደ ካብቶም ኣብ መጻኢ ዝበለጹ ከዋኽብቲ ተጻወትቲ ተባሂሎም ብፊፋ ተረቑሖም ዘለዉ 21 መንእሰያት ብምዃን ደረጅኡ ክብ ዘበለ ኣጥቃዓይ ኮይኑ፣ ርሑቕ ኣብ ዘይኮነ ግዜ ልዑል ጠለብ ክረኽቡ ካብ ዝኽእሉ ተጻወትቲ ኤውሮጳ ናብ ምዃን ገጹ እዩ ዝሕንበብ ዘሎ። ኣሌክሳንደር ብ23 ጥሪ 2017 ምስ ጀርመናዊት ክለብ ቦሩስያ ዶርትመንድ ብ9 ሚልዮን ዩሮ ክሳብ 2022 ዘጽንሖ ውዕል ምፍራሙ ዝፍለጥ ኮይኑ፣ እዚ ኸኣ ኣብቲ ሽዑ ግዜ ንሽወደናዊ ዝተኸፍለ ዝለዓለ መጠነ ገንዘብ ኮይኑ ተመዝጊቡ ምንባሩ ይዝከር። ዓመታዊ ኣስታት 1 ሚልዮን ፓውንድ ደሞዝ ዝኽፈል ኣሌክሳንደር ኢሳቕ ን5 ዓመታት ዘጽንሖ ውዕል እዩ ብሰነ 2019 ምስ ሪያል ሶሴዳድ ከቲሙ ዘሎ። ዚዳን ንማዕከናት ዜና መልሓሰን ኣሐይኹ። ኣሰልጣኒ ሪያል ማድሪድ ዚነዲን ዚዳን ነታ ጋንታ ክገድፋ ምዃኑ ንተጻወትቱ ከም ዘይነገሮም ሓቢሩ። ንሱ ነዚ ዝበለ ኣብ መወዳእታ ናይዚ ዓመተ ስፖርት ነታ ጋንታ ከም ዝገድፋ ንተጻወትቱ ብወግዒ ነጊርዎም ክብላ ብዙሓት ማዕከናት ዜና ስጳኛ ድሕሪ ምጽብጻበን እዩ። ሎስ ብላንኮስ ብሰንበት ንኣትለቲክ ቢልባኦ 1-0 ድሕሪ ምስዓራ፣ ዚዳን ሎሚ ዓመት ጋንታኻ ዝኾነ ዋንጫ ክትዓትር እንተዘይክኢላኸ ክትገድፋ ዲኻ ዝብል ሕቶ ካብ ጋዜጠኛታት ቀሪቡሉ ነይሩ። ንሳ እንተዘይገዲፋትኒ ኣነ ኣይገድፋን እየ ክብል ድማ መሊሱሎም። ሪያል ማድሪድ ድሕሪ እቲ ብሰንበት ዘመዝገበቶ ዓወት ጽዋእ ላሊጋ ናይ ምልዓል ተኽእሎኣ ሕጂ እውን ኣየብቅዐን ኣሎ። ካብታ ነቲ ሊግ ብ83 ነጥቢ እትመርሕ ዘላ ኣትለቲኮ ማድሪድ ብ2 ነጥቢ ጥራይ እያ ድሒራ ዘላ። ነታ ትመጽእ ሰንበት ኣንጻር ቪያሪያል እተካይዳ ናይ መወዳእታ ጸወታኣ ክትዕወተላ እንተኽኢላ፣ ኣትለቲኮ ማድሪድ ድማ በንጻሩ ኣብ ተሪፋ ዘሎ ኣንጻር ሪያል ቫላዶሊድ እተካይዶ ግጥም ክትሰዓረላ እንተኽኢላ፣ ነታ ጽዋእ ናይ ምዕታር ተኽእሎኣ ርጉጽ ክትገብሮ እያ። የግዳስ ኣትለቲኮ ማድሪድ ኣብ ታክቲካዊ ብቕዓት ብዘለዋ ጸብለልታ ብሪያል ቫላዶሊድ ናይ ምስዓር ተኽእሎኣ ትሑት ስለ ዝኾነ፣ ማድሪድ ንጽዋእ ላሊጋ ንምዕታር ምህለላ ከድልያ እዩ። እዚ ከምዚ ኢሉ እንከሎ፣ ማሲሚሊያኖ ኣሌግሪ ንዚዳን ተኪኡ ኣሰልጣኒ ሪያል ማድሪድ ክኸውን ዝለዓለ ተኽእሎ ከም ዘለዎ ጋዜጣታት ኢጣልያ ይጽብጽባ ኣለዋ። ራውል ጎንዛለዝ ድማ ንዕኡ ተኸቲሉ ካልኣይ ዝለዓለ ዕድል ዘለዎ ከም ዝኾነ እተን ጋዜጣታት ወሲኸን ይሕብራ። ፕረዚደንት ሪያል ማድሪድ ፍሎረንቲኖ ፔሬዝ እታ ክለብ ናይ ቅድም ክብራ ክትመልስ ዘኽእላ ሓድሽ ንድፊ ኣዳልዩ ከም ዘሎ፣ ንዚዳን ድማ ኣብቲ ሓድሽ ንድፊ ከም ዘየካተቶ እውን ይሕበር ኣሎ። እዚ ማለት ድማ ዚዳን ምናልባት ኣብ መወዳእታ ናይዚ ዓመተ ስፖርት እዚ ካብታ ጋንታ ክባረር ይኽእል እዩ። ባርሴሎና ምስ ዛቪ ኣቃይሓ። ባርሴሎና ምስቲ ንሮናልድ ኮማን ተኪኡ ከሰልጥና እትደልዮ ዘላ ናይ ቅድም ተጻዋታያ ነበር ዛቪ ሄርናንደስ ዝርርብ ክተካይድ መዲባ ምህላዋ ጋዜጣታት ስጳኛ ጸብጺበን። ብመሰረት ጋዜጣ ኣራ፣ ፕረዚደንት ባርሴሎና ኹዋን ላፖርታን ቦርድ ናይታ ክለብን ዛቪ ናብ ባርሴሎና ክምለሰሉ መገዲ ኣልዒሎም ኣብዚ ሰሙን እዚ ምስቲ ስጳኛዊ ክዘራረቡ መዲቦም ኣለዉ። ኣብቲ ርክብ ዛቪ ኣብ ዝመጽእ ዓመተ ስፖርት ናብ ሜዳ ካምፕ ኑ መጺኡ ኣሰልጣኒ ባርሴሎና ኮይኑ ንኽሰርሕ ኣብ ኣፈናዊ ምርድዳእ ክበጽሑ ትጽቢት ከም ዘሎ ድማ እታ ጋዜጣ ተመልክት። ብዙሓት ተንተንቲ ስፖርት እውን ምምጻእ ዛቪ ናብ ባርሳ እቲ ካብታ ጋንታ ክወጽእ ሎሚ ጽባሕ ዝብል ዘሎ ኮኾብ ኣርጀንቲናዊ ኣጥቃዓይ ሊዮኔል ሜሲ ክረጋጋእ ከም ዝኽእል እዮም ዘመልክቱ። ቅድም ኣብ ባርሴሎና ኮኾብ ኣከፋፋሊ ዝነበረ ኣብዚ እዋን እዚ ኸኣ ኣሰልጣኒ ቀጠራዊት ክለብ ኣልሳዓድ ኮይኑ ዝሰርሕ ዘሎ ወዲ 41 ዓመት ዛቪ ካብ ነዊሕ ግዜ ኣትሒዙ ናይ መጻኢ ኣሰልጣኒ ባርሴሎና ክኸውን ከም ዝኽእል ክንገረሉ ጸኒሑ። ኣብ 2019 ምስዛ ዘሰልጥና ዘሎ ቀጠራዊት ጋንታ ካብ ዝጽንበር ንደሓር ክልተ ዋናጩ ክዓትር ብምኽኣሉ ኸኣ ባርሳ ዝያዳ ክትግደሰሉ ተገዲዳ ኣላ። ዛቪ ዋላ እኳ ምስታ ንዓመት 10 ሚልዮን ዩሮ መሃያ እትኸፍሎ ቀጠራዊት ክለብ ዘለዎ ውዕል ብ2 ዓመት ከናውሖ ዝሓለፈ ሰሙን ተተሰማምዐ፣ ካብ ባርሴሎና ጻውዒት እንተቐሪቡሉ ግን ኣብ መንጎ ውዕሉ ከተፋንዎ ድልውቲ ምዃና ጋንትኡ ሓቢራ ነይራ። እዚ ከምዚ ኢሉ እንከሎ፣ ብሉግራና ዝሓለፈ ሰንበት ኣብ ሜዳኣ ምስ ሰልታ ቪጎ ኣብ ዘካየደቶ ግጥም 2 ብ1 ክትሰዓር ብምኽኣላ፣ ጽዋእ ላሊጋ ንምልዓል ዝነበራ ተኽእሎ ምሉእ ብምሉእ ኣኽቲሙ ኣሎ። በዚ ኸኣ ዋላ ኣብ ተሪፋ ዘሎ ጸወታ ትተዓወት ኣብ መሳልል ላሊጋ ካብ ሳልሳይ ደረጃ ንላዕሊ ክትሓኩር ዳርጋ ዕድል የብላን። እዚ ኸኣ ሓለፍቲ ናይታ ካታሎኛዊት ክለብ ኣብ ልዕሊ ሆላንዳዊ ኣሰልጣኒ ኮማን ዝነበሮም ዓቕሊ ኣጸንቂቕዎም ከም ዘሎ እዩ ዝሕበር ዘሎ። ብመሰረት ጸብጻባት፣ ፕረዚደንት ባርሴሎና ኹዋን ላፖርታ ካብ ዛቪ ንላዕሊ ንኮማን ክትክእ ዝኽእል ኣሰልጣኒ ከም ዘየሎ እዩ ዝኣምን። ቸልሲ ንኹሉ ዕድላት ከይትኸስሮ ተፈሪሃ። ኣብ ትሕቲ ሓድሽ ኣሰልጣኒኣ ቶማስ ቱከል ብዓወት ክትግስግስ ዝጸንሐት ቸልሲ ካብ ዝሓለፈ ቀረባ መዓልታት ኣትሒዛ ንድሕሪት ዘልሓጥ ትብል ኣላ። ኣብ ፕሪምየር ሊግ ብኣርሰናል፣ ኣብ ናይ ፍጻሜ ግጥም FA ካፕ ድማ ብሌስተር ተሳዒራ። በዚ ድማ ናይ ሳልሳይ ደረጃ ቦታኣ ከሲራቶ ጥራይ ዘይኮነ፣ ኣብ ራብዓይ ደረጃ እውን ኣብ ገምገም እያ ረጊጻ ዘላ። ነታ ኣብ ሻድሻይ ደረጃ ዘላ ቶተንሃም ብ5 ነጥቢ፣ ነታ ደድሕሪኣ ትስዕባ ዘላ ሊቨርፑል ድማ ብ1 ነጥቢ ጥራይ በሊጻ ትርከብ። ብዙሓት ደገፍታ ድማ ምናልባት ሊቨርፑል ብዓወት ከይትግስግስ እሞ ቸልሲ ድማ ካብቲ ዘላቶ ገምገም ከይትጸድፍ ሻቕሎቶም ጥርዚ በጺሑ ኣሎ። ቸልሲ ናይ ራብዓይ ደረጃኣ ክሳብ መወዳእታ ክትዕቅቦ እንተዘይክኢላ፣ ኣብ ዝቕጽል ሻምፒዮንስ ሊግ ኤውሮጳ ናይ ምስታፍ ዕድል እውን ኣይክህልዋን እዩ። ዝመጽእ ሰሉስ ኣንጻር ሌስተር ሲቲ እተካይዶ ከቢድ ግጥም ከኣ ክፈርዳ እዩ። ብዘይካዚ ብሕጂ ተሪፍዋ ኣብ ዘሎ ግጥማት ናብቲ ዝለመደቶ ዓወት ክትምለስ እንተዘይክኢላ፣ ኩነተ ኣእምሮ ተጻወትታ ብኸቢድ ክህሰ ስለ ዝኽእል፣ ኣብቲ ዝመጽእ 29 ጉንበት ኣብ ፖርቱጋል ኣንጻር ማንቸስተር ሲቲ እተካይዶ ናይ ፍጻሜ ግጥም ሻምፒዮንስ ሊግ ኣሉታዊ ጽልዋ ከየሕድረላ እሞ ነታ ጽዋእ ከይትኸስራ እውን ብዙሓት ተንተንቲ ስፖርት ስግኣቶም ይገልጹ ኣለዉ። ብዙሓት ወገናት ቸልሲ ካብ ኣርሰናል ዝወረዳ ስዕረት ኣብ FA ካፕ እውን ብሌስተር ንክትሰዓር ጽልዋ ከም ዝገበረላ እዮም ዘመልክቱ። ተጻወትቲ ቸልሲ ኣብቲ ኣብ ሜዳ ዌምብለይ ዝተኻየደ ግጥም FA ካፕ ስዒሮም ነታ ጽዋእ እንተዘልዕልዋ ናይ 1 ሚልዮን ፓውንድ ግንዖ እዩ ተቐሪቡሎም ነይሩ። ግደ ሓቂ ድማ ኣብቲ ግጥም ብዙሕ ጽዒሮም እዮም፣ ግና ኣይኮነሎምን። ብፍላይ ኣብ ካልኣይ እብረ ናይቲ ጸወታ ኣብ ገለ ተጻወትታ ጋንታ ናይ ተስፋ ምቑራጽ መንፈስ ክረአ ክኢሉ እዩ። ቸልሲ ሕጂ እውን ንማንቸስተር ሲቲ ረቲዓ ጽዋእ ሻምፒዮንስ ሊግ ኤውሮጳ ከተልዕል እንተኽኢላ ንተጻወትታ 10 ሚልዮን ፓውንድ ግንዖ ክትህቦ ምዃና ቃል ኣትያትሎም ኣላ። ዋላ እኳ ብዙሓት ወገናት በዚ ናይ ሕጂ ተደጋጋሚ ስዕረት ሻቕሎቶም ኣብ ቦትኡ ተሎ፣ እታ ጋንታ ኣብ ትሕቲ ቶማስ ቱከል ካብ ታሽዓይ ደረጃ ናብ ራብዓይ ደረጃ ክትሓኩርን ኣብ ውድድር ሻምፒዮንስ ሊግ ናብ ፍጻሜ ክትበጽሕን ምኽኣላ ከም ዓቢ ተኣምር እዮም ዝወስድዎ። በዚ ድማ ኣብቲ ድሕሪ ሓደ ሰሙን እተካይዶ ግጥም እውን ተኣምር ዘይትሰርሓሉ ምኽንያት የለን ዝብሉ ብዙሓት ኣለዉ። ተወሰኽቲ ዜናታት። ዝሓለፈ ቀዳም ንቸልሲ 1-0 ብምርታዓ ኣብ ናይ 137 ዓመት ታሪኻ ንፈለማ ግዜ ጽዋእ FA ካፕ ዘልዓለት ሌስተር ሲቲ ነቲ ኣብቲ ግጥም ጅግና ኮይኑ ዘምሰየ ኣከፋፋሊኣ ዮሪ ቴሌማንስ ከም ገጸ በረከት ሓድሽ ኣወናዋኒ ውዕል ከም ዝቐረበትሉ ኣፍሊጣ። እቲ ውዕሉ ንኸብቅዕ 2 ዓመታት ጥራይ ተሪፍዎ ዘሎ ተጻዋታይ ነቲ ሓድሽ ውዕል እንተኸቲሙሉ ኣብታ ጋንታ ሓደ ካብቶም ዝለዓለ መጠነ መሃያ ዝኽፈሉ ተጻወትቲ ክኸውን ምዃኑ ተፈሊጡ ኣሎ። ሌስተር እቲ ወዲ 24 ዓመት ቤልጂማዊ ኣከፋፋሊኣ ኣብቲ ናይ ቀዳም ምሸት ጸወታ ካብ ነዊሕ ቀሊዑ ብዘመዝገባ እንኮን ብልጽትን ሸቶ ተሓጊዛ እያ ንቸልሲ ረቲዓ ነታ ጽዋእ ክትስፍስፋ ክኢላ። ዝመጽእ ሰሉስ ምሸት ኣብ ፕሪምየር ሊግ ደጊማ ኣንጻር ቸልሲ ንእተካይዶ ግጥም ክትዕወተሉ እንተኽኢላ ድማ ኣብ ዝመጽእ ሻምፒዮንስ ሊግ ኤውሮጳ ናይ ምስታፍ ተኽእሎኣ ርጉጽ ክትገብሮ እያ። ኣሰልጣኒ ማንቸስተር ዩናይትድ ሶልሻየር ኣብ መስበርቲ ዝርከብ ሓለቓ ጋንታን ተኸላኻላይን እታ ጋንታ ሃሪ ማጉዌር ኣብቲ ዝመጽእ 26 ጉንበት ኣንጻር ቪያርያል ዝካየድ ናይ ፍጻሜ ግጥም ኤውሮፕያን ሊግ ከርክብ ተስፋ ከም ዘለዎ ሓቢሩ። እቲ እንግሊዛዊ ተኸላኻላይ ጋንትኡ ቅድሚ ሓደ ሰሙን ኣንጻር ኣስቶን ቪላ ኣብ ዘካየደቶ ጸወታ እዩ ኣብ ጸጋማይ ዓንካር ዓንካሪትኡ መጉዳእቲ ኣጋጢምዎ። ካብ ሽዑ ኣትሒዙ ድማ ካብ ጸወታ ተኣልዩ ይርከብ። ማንቸስተር ዩናይትድ ብዘይ ዝተኸላኻሊኣ ኣብ እተካይዶ ዘላ ግጥማት ብዙሕ ሃስያ ይወርዳ ከም ዘሎ ዝጠቐሰ ሶልሻየር፣ ሕጂ ግን እቲ ተጻዋታይ ርኡይ ምምሕያሽ የርኢ ከም ዘሎን ኣብቲ ናይ ድሕሪ ሓደ ሰሙን ከቢድ ጸወታ ከርክብን በዓል ምሉእ ተስፋ ምዃኑን ሓቢሩ። 100 ካብ 100 ከይሓወየ ግና ኣብቲ ጸወታ ከሰልፎ ከም ዘይደሊ ግና እቲ ኣሰልጣኒ ወሲኹ ኣነጺሩ። እዚ ከምዚ ኢሉ እንከሎ፣ ሶልሻየር ኣብቲ ኣብ ወደባዊት ከተማ ግዳንስክ ፖላንድ ዝካየድ ናይ ፍጻሜ ግጥም ንመን ሓላው ልዳት ከም ዘሰልፍ ኣብ ምምራጽ ተጸጊሙ ከም ዘሎ ሓቢሩ። ክልቲኦም ሓለውቲ ልዳት ማለት ዴቪድ ዲሃያን ዲን ሄንደርሰንን ኣብ ጽቡቕ ቁመና ስለ ዘለዉ እዩ ንመኖም ከም ዝሓሪ ሶልሻየር ተሸጊሩ ዘሎ። ብራዚላዊ ሓላው ልዳት ሊቨርፑል ኣሊሰን ቤከር ብሰንበት ምሸት ኣብ ውዱእ ሰዓት ኣንጻር ዌስት ብሮም ዘመዝገባ መዐወቲት ሸቶ ንኽብሪ እቲ ዝሓለፈ ለካቲት ኣብ ዒላ ጥሒሉ ዝሞተ ወላዲኡ ኣወፊዋ። እቲ ወዲ 28 ዓመት ሓላው ልዳት ዳኛ ጸወታ ንኽዛዝም ፊስካ ክነፍሕ እናተዳለወ እንከሎ እዩ ኣብ መበል 95 ደቂቕ ናይቲ ጸወታ ነታ ወርቃዊት ሸቶ ኣመዝጊቡ። ወዲ ጋንትኡ ትሬንት ኣሌክሳንደር ኣርኖልድ ብኹርናዕ ቀሊዑ ናብ ልዳት ዌስት ብሮም ንዝቖረጻ ኩዕሶ ልዕሊ ኩሎም ብምዝላል ብርእሱ ምስ ሰኪዐት ኣሰራሲርዋ። በዚ ድማ እቲ ቅሂሙ ዝነበረ ኣብ ቻምፒዮንስ ሊግ ናይ ምስታፍ ሕልሚ ሊቨርፑል እንደገና ህይወት ክዘርእ ገይሩ ኣሎ። ብሰንኪ ኮሮና ናብ ብራዚል ከይዱ ንወላዲኡ ክቐብር ዘይከኣለ ኣሊሰን ነታ ሸቶ ድሕሪ ምምዝጋቡ ሓጎሱ ብንብዓት እዩ ክገልጽ ተራእዩ። ሊቨርፑል በዚ ናይ ሰንበት ውጽኢት ተሓጊዛ ካብታ ኣብ ራብዓይ ደረጃ ዘላ ቸልሲ ብሓንቲ ነጥቢ ጥራይ ድሒራ ኣብ ሓምሻይ ደረጃ ተቐሚጣ ትርከብ። ቸልሲ ኣብዚ ተሪፍዋ ዘሎ ግጥማት ክትሰዓር እንተኽኢላ፣ በንጻሩ ድማ ሊቨርፑል ብዓወት እንተዛዚማ ኣብ ዝመጽእ ሻምፒዮንስ ሊግ ናይ ምስታፍ ተኽእሎኣ ከተረጋግጽ እያ። እዚ ማለት ድማ የርገን ክሎፕ ኣብ ዝመጽእ ዓመት ስፖርት ኣፍ ልቡ ነፊሑ ምስታ ጋንታ ክቕጽል እዩ። እዚ ከምዚ ኢሉ እንከሎ፣ ኣባል ሬድስ ዲዮጎ ጆታ ኣብ እግሩ ብዘጋጠሞ መጉዳእቲ ኣብዚ ተሪፉ ዘሎ ግጥማት ከም ዘይስለፍ ኣሰልጣኒኡ የርገን ክሎፕ ሓቢሩ ኣሎ። ማንቸስተር ዩናይትድ ናይ ጸጋም ተኸላኻሊ ስፖርቲንግ ሊዝበን ኑኖ መንደስ ንምፍራም ካብ ዘለዋ ድሌት ተበጊሳ ምስ ተጻዋታይ ዝርርብ ከም ዘካየደት ተሓቢሩ። እቲ ወዲ 18 ዓመት ትስፉው ተኸላኻሊ ኣብዚ ዓመተ ስፖርት እዚ ምስታ ፖርቱጋላዊት ክለብ ኣብ 44 ግጥማት ተሰሊፉ ኣንጸባራቒ ምንቅስቓስ ከካይድ ድሕሪ ምኽኣሉ እዩ ኣብ ኣዒንቲ ማንቸስተር ዩናይትድ ክኣቱ ክኢሉ። ዋላ እኳ ማንቸስተር ሲቲ እውን ምስ ወኪል ናይቲ ተጻዋታይ ዝርርብ ጀሚራ ተላ፣ ማንቸስተር ዩናይትድ ግን ንማንቸስተር ሲቲ ስዒራ ነቲ ተጻዋታይ ክትውንኖ ዘንቀደት እያ ትመስል። ኣብ ዝመጽእ ክረምቲ ናብ ሜዳኣ ከተሰጋግሮ እንተኾይና ድማ ክሳብ 52 ሚልዮን ፓውንድ ወጻኢታት ክሓታ ምዃኑ ጋዜጣ ዘ ሳን ትሕብር። ማንቸስተር ዩናይትድ ኣብ ጥሪ 2020 እውን ንብሩኖ ፈርናንደስ ካብታ ክለብ ብ55 ሚልዮን ፓውንድ ወጻኢታት ናብ ሜዳኣ ከም ዘሰጋገረቶ ዝዝከር እዩ። ኮኾብ ኣጥቃዓይ ሊዮን ሜምፊስ ደፓይ ምስ ባርሴሎና ክጽንበር ኣብ ጥርዚ ከም ዝበጽሐ ተሓቢሩ። ብመሰረት ጸብጻብ ጋዜጣታት ስጳኛ፣ እቲ ወዲ 27 ዓመት ሆላንዳዊ ኣጥቃዓይ ምስታ ካታሎኛዊት ክለብ ናይ ምጽንባር መስርሑ ዝመጽእ ክረምቲ ክጻፈፍ ትጽቢት ኣሎ። ደፓይ ምስ ሊዮን ዘለዎ ውዕል ዝመጽእ ክረምቲ ስለ ዘብቅዕ ምስ ባርሳ ውዕል እንተኸቲሙ፣ ሊዮን ካብ ባርሳ እትሓቶ ክፍሊት ኣይክህልዋን እዩ። ኣሰልጣኒ ባርሳ ሮናልድ ኮማን ናብ ሜዳ ካምፕ ኑ ካብ ዝመጽእ ኣትሒዙ ንደፓይ ንምምጻእ ክሰርሕ ከም ዝጸንሐ እዩ ዝንገረሉ። ሰሜን ኮርያ ካብቲ ዝመጽእ ወርሒ ዝካየድ ግጥማት መጻረዪ ዋንጫ ዓለም 2022 ብወለንታኣ ከም ዝሰሓበት ብሰንበት ኣፍሊጣ። እታ ሃገር ነዚ ስጉምቲ ዝወሰደትሉ ምኽንያት እኳ ተዘይሓበረት፣ ማዕከናት ዜና ደቡብ ኮርያ ግን እቲ ምኽንያት ስግኣት ኮሮና ቫይረስ ምዃኑ ጸብጺበን። ሰሜን ኮርያ ዝሓለፈ ወርሒ እውን ኣብቲ ኣብ ቶክዮ ጃፓን ዝካየድ ኣህጉራዊ ውድድር ኦሎምፒክ ብምኽንያት ስግኣት ኮሮና ከም ዘይትሳተፍ ኣፍሊጣ ነይራ እያ። እታ ሃገር ሓንቲ ካብተን ለበዳ ኮሮና ቫይረስ ንምክልኻል ዶባታ ንልዕሊ ዓመት ዝዓጸወት ሃገር ከም ዝኾነት እዩ ዝንገር። ፍቱዋት ተኸታተልትና፣ ናይ ሎሚ ትሕዝቶ ዜና ስፖርት ኣብዚ ተፈጺሙ ኣሎ። ምክትታልኩም፣ ምትብባዕኩምን ነቐፌታኹምን ከም ወትሩ እናተላበና ክንፋነወኩም።